ስማዕ እንዶ፣ ኣነ ገሪሙኒ እምበር፣ እንታይ እዩ ክሳብ ክንድዚ ኣጨኒቑካ ዘሎ? ማለት፣ ሽግርካ ንሰብ እንተተካፈልካ እዩ ዝቐለካ። ስቕ ኢልካ በይንኻ ብዙሕ ሓሰብካ፣ ድሌትካ ተገበርካ ተምጽኦ ለውጢ የለን። ሽግር እንድሕር ኣሎ፣ ሽግርካ ኣካፍለኒ። ሓቅኻ ዲኻ፣ በይንኻ ተጨኒቕካ መፍትሒ ኣይከውንን እዩ። ግን ናይ ሰብ ነገር ግርም ኣይብለካ። ኣነስ ክሓስቦ ከለኹ ይገርመኒ በቃ። ብዛዕባ ሰብ ክሓስብ እንከለኹ ይገርመኒ። ናይ ሰብ ነገር እንታይ ኣገሪምካ? ጽቡቕ። እንታይ ዝገርመኒ ዶ? እወ፣ በረ ዓርከይ ትፈልጦ እንዲኻ፣ እቲ ኣውሮጳ ዘሎ። እወ፣ እፈልጦ። ኦኬ። ንዑ ዳርጋ ኩሉ ሰብ ዘይፈልጥ ኣይነበረን። ከም ነብሰይ ገይረ እየ ደፍቅሮ ነይረ። ካብ ነብሰይ ንላዕሊ ገይረ ኣምኖ ነይረ። ብኡ ይምካሕ ነይረ። እንታይ እሞ፣ እንታይ እዩ? ብኡሲ እንታይ፣ በቃ ኣይጠልመንን እዩ ወይ ከዓ ዝኾነ ነገር ኢለ እምቢ ኣይብለንን ኢለሲ ኣብ ቅድሚ ሰብ ዝዛረበሉ ዝነበረ፣ ድምካሓሉ ዝነበረ፣ ካብ ነብሰይ ንላዕሊ ድኣምኖ ዝነበረ ሰብ እዩ። ሕጂ ንሃለካ ሓሊፉሉ ኣውሮጳ ምስ ኣተወ፣ ናብርኡ ምስ ተመሓየሸሉ፣ ከም ኣድጊ ገይሩ ሸንድሕኒ። እቲ ድገርመካ፣ ኣብ ኤርትራ እንከለና፣ ድሓሸ መነባብሮ ናተይ ስለ ዝነበረ፣ ጁባይ ጁቡኡ እዩ ነይሩ። ገንዘብ ከም ድሌቱ ይወስድ ካባይ፣ ሃበኒ ከማን ኣይብልን እዩ። ካብ ጁባይ እዩ ኣውፂኡ ዝወስድ ነይሩ። ዝሓሸ ክዳውንቲ ዝኽደን ዝነበርኩ ኣነ ስለ ዝነበርኩ፣ ብክዳነይ ከም ድሌቱ ዘሚቱ እዩ። ሕጂ ሓሊፉሉ ክሽንዳሓኒ ደዊሉ ከማን ከመይ ኣለኻ ክብለኒ ኣይክእልን እዩ። ኣይገርመካን? እዚ ዘጨንቐንን ዘተሓሳስበንን። እዚ ከዓኒ ናይ ሰብ ነገር ኣይገርመካን ኢለ ዝሓተትኩ። ኦኬ፣ ኣነ ኸዓ ሓደ ነገር ክነግረካ። ተዛረብካዮ ኩሉ ሰሚዕካ እንዴ? ኣረ፣ ሓደ ነገር ክነግረካ። እንታይ ኢኻ ክትነግረኒ? ንሱ ኸዓ እንታይ ይመስለካ? ንዝኾነ ሰብ ክትረድእ እንከለኻ፣ ዝኾነ ሰብ ክትረድእ እንከለኻ፣ ንዕግበትካ ኢልካ ደኣ ግበሮ እምበር፣ ማልስ እንዳተጸበኻ ኣይትግበር። ንእከለ እዚኣ ተሂበዮስ ድሕሪ ክንድዚ ግዜ እዚ ክገብረለይ እዩ ወይ ከዓ ከምዚ ክገብረለይ እዩ ኢልካ ኣይትጸበ። ከምኡ እንዳተጸበኻ ኣይትሃብ። ክትህብ ከለኻ ንዕግበትካ፣ እዚኣ ንእከለ ትግብኦ እያ ኢልካ እንድሕር ሓሲብካ ሃቦ፣ ማልስካ ኣይትጸበይ። ካልኣይ ንዓኻ ንበይንኻ ዘይኮነ ንኹላትና ስለ ትምልከት፣ እታ ካልኣይቲ ንኹላትና እያ። ንዓይ እውን ማለት እዩ። እታ ካልኣይቲ እንታይ ይመስለኩም? እዚ ሰብ እዚ ከም ዝረኣኹሞ ካብ ነብሱ ንላዕሊ ብዓርኩ ይምካሕ ነይሩ። ንሕና ግን ክንምካሕ ክንሓስብ ከለና፣ ክምካሕ ዝደሊ ብፈጣሪ ይመካሕ። ምኽንያቱ ሰብ እንተደፍኣካ ፈጣሪ ይድግፈካ፣ ሰብ እንተውደቐካ ፈጣሪ የልዕለካ፣ ሰብ እንተነዓቐካ ፈጣሪ የኽብረካ፣ ሰብ እንተረስዓካ ፈጣሪ ይዝክረካ፣ ሰብ እንተዋረደካ ፈጣሪ ልዕል የብለካ፣ ሰንከልከል እንተበልካ ፈጣሪ ይድግፈካ፣ እንተደኸምካ ፈጣሪ ምርኩዝ ይኾነካ። ፈጣሪ እንተገዲፍካ ግን ንመን ትድገፍ? ብመን ከ ትምካሕ? ኣየ ናይ ሰብ ነገር። ገንዘብ እንተውደቐ ኣልዒሎም ዘነጥሉ፣ ክዳን እንተውደቐ ወሲዶም ደመቑሉ፣ ምርኩዝ እንተውደቐ ተሞርኪዞምሉ፣ ኣብ ዝኸዶ ኩሉ እናተኸተሉ ብዘውደቖ ዘኒጦም፣ ብዘውደቖ ከትርፉ፣ ነብሱ ምስ ኣውደቐ ከምዛ ዘይፈልጥዎ ሪኦሞ ሓለፉ። ናይ ሰብ ነገር። ክምካሕ ዝደሊ ብእግዚኣብሔር።